ካዋል ቲቪ። ሰላም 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 ክቡራት ተኸታተልትን ተዓዘብትን መደብ ካዋል ቲቪ፣ ወዲ ሃይለ ካብዚ ካብ ካርቱም ኢና። ኣብ ናይ ሎማዓንቲ ካልኣይ ክፋል መደብ መዘንግዕ ቴሌፎን ኢና ንወስደኩም ዘለና። እዚ መዘንግዕ ቴሌፎን እዚ ከምቲ ዝሓለፈ ከምዚ ዝረኣኹሞ ማለት እዩ፣ እነቕርቦ ዘለና ሰባት ኣብ ቴሌፎን ከመይ ይቕበሉኻ፣ ምናልባት እውን ከመይ ትሕትና ኣለዎም፣ ብዓቢኡ እውን ስነ ምግባርና ኣብ ቴሌፎን ከመይ ብምባል ኢና ንፈተነ ፈታቲሽና ማለት እዩ። ንዘለና ጽቡቕ ነገራት ድዩ ወይ ድማ ጎደሎ ንምሕባር ኣብ ቦታ ኮመንት ከይድኩም ኣቐምጡልና ኢኹም። ናብቶም ስነ ጥበበኛታት ረኺብናዮም ዘለና ብቴሌፎን ናብኦም ከብለኩም። ሄሎ። ሄሎ። መርሓባ። መርሓባ። ሰላማ። መምህር ስዒድ ምሽ? እወ። ከመይ ቀኒኻ ዝወደይ? ጽቡቕ፣ ደሓን ኢና፣ ኣልሓምዱሊላህ። ከመይ ቀኒኹም? ጽቡቕ። ከመይ ኣሎ ስራሕ ዝወደይ? ስራሕ ጽቡቕ ኣሎ። ኩሉ ገዛ ከመይ ኣሎ? ሰላም ኣለና፣ ጽቡቕ። ጽቡቕ ማሻኣላህ። ዝወደይ፣ ጽቡቕ ዝወደይ። ትምህርቲ ትምህር ኣለኻ ዶ ዝወደይ? እወ። እሺ፣ በቃ ሕጂ እዚኣ ደቂ ሓብተይ ካብዚ ሃገረ ታሽሙ መጺኦም ኣለዉ ዱባይ እንዶ። እወ። ሕጂ ከምኡ ክመሃር ደልዮም ስቁሉ ክምልእሉ ስለ ዝደለዩ ሲ፣ እወ። እቲ መዓስ ኢኻ ትምህር? እቲ መዓስ ኣለካ እቲ መዓልትታት? እቲ ትምህርቲ እዚ ኣካዳሚ ኣይኮነን። እቲ ንሕና ንምህሮ ሲ ኣብ ስነ ጽሑፍ ዘተኮረ እዩ ክኸውን። መጀመርያ ፈሊጥኩሞ ኣለኹም ዶ ትኾኑ? እቲ ትምህርቲ ንሕና ንምህሮስ ናይ ስነ ጽሑፍ ትምህርቲ እዩ። ኦኬ። ሕራይ ዝወደይ። ከምዚ ኣካዳሚያዊ ትምህርትስ ኣይኮነን። ሕወ፣ ሕጂ ዝወደይ እንታይ ኢላትኒ መሲልካ፣ ሓንቲ ኣብኡ ድምሃርካያሲ ከምዚ ምሕደራ ግእዚ ምሕደራ ታሽሙሲ ይምህር እዩ ኢላትኒ። ሕጂ እዞም ደቀይ ተረዲኻኒ፣ መዋእሎም ኣብኡ ነይሮም ተረዲኻኒ። ዕድመ እውን ንኣሽቱ ኣይኮነን። ደድሓዝዎ ገንዘብ ክስታይ እዩ ዝጠፍእ፣ ናብ ገለ ናብ ታሽሙ እዩ ዝጠፍእ፣ መውሓድ የብሉ። ሕጂ እቲ ምሕደራ ግዜ ብዝያዳ ኣድምዑ እዮም ደልዮም ዝወደይ። እወ። ዝምህሮ እዚ ስነ ጽሑፍ እየ ዝምህር። እወ ዝወደይ፣ ምስኡ ኸኣ እሱ ትምህሮም ኢኻ ምሽ ዝወደይ? ሓንቲ እዋን ነዞም ኣብዚ ቤት ትምህርቲ ኤቨን ዝምህሮም ዝነበርኩ። እወ ዝወደይ። ምሂረዮም ነይረ። ኦኬ። እምበር ሕጂ ስሩዕ ሲ ከምኡ ይኮንኩን ዝምህር ዘለኹ ማለት እዩ። ሕጂ ትምህርቲ ከፊትኩም ኣለኹም ምሽ? ኣብዚ ኣበይ ኢኹም ዘለኹም ክላስኩም? ቤት ትምህርቲ ኤቨን ኣብኡ ከይድኩም ክትሓቱ ትኽእሉ ኢኹም። እዋይ፣ ባዕልኻ ኢኻ ትምህር ዘለኻ? ኖ፣ ኖ፣ ኣነ የለኹን ሕጂ ብኡ። ውይ፣ ኣበይ ከይድካ? ኣብ ቤት ትምህርቲ ኤቨን ግን እወ። መምህር ዮሴፍ ዝበሃል ኣብኡ ይምህር ኣሎ። ዋ፣ ንስኻ ኸ? ኣነ ካልእ ስራሕ እሰርሕ ኣለኹ ሕጂ። ዋ፣ እንታይ ኣምጽኦ ደኣ እሞ መምህር ዮሴፍ ዶ መምህር ገለ ትብለኒ ደኣ እሞ? ኣነ ንዓኻ ደዊለ ንዓኻ ኢለካሲ እንታይ ኣምጽኦ ናብ ካልእ ተሰጋግር? እቶም ደቀይ ንዓኻ ስለ ዝደለዩ ኣብታ ሽሙ ስለ ዝረኣዩኻ እዮም እምበር እንታይ ኣምጽኦ ናብ ካልእ ገጽካ ተብል? ዋ፣ እንታይ ሎሚሲ ኩሉ ሓቂ ኣባያ ዝወደይ ጸሓይ እዚ ካርቱም ተጸሊሉሎም እዩ ክብሉኒ። ዋ። እሞ ደሓን እንታይ ኣነ የለኹን ማለት መምህር ዮሴፍ እኮ ብዙሓት ተማሃሮ ዝምህር። እሞ ንዓኻ እዮም ደልዮም። እወ፣ ዋ። እሞ ኣነ ምህር ዶ ኣለኹ? ዋ፣ ኣንታ ቆልዓ? እቲ ርእስኻ ሰርሕ ድዩ? እሰርሕ፣ እወ። እሰርሕ ዶ ትኸውን ደኣ እሞ፣ እንታይ ደኣ እሞ ናብ ካልእ ተሰጋግረኒ? ናባኻ ኢለ ደዊለስ ናብ ካልእ ተሰጋግረኒ? እወ፣ እሞ ኣነሲ ሕጂ ኣብ ስራሕ የለኹን። ኣነ ካልእ ስራሕ ወረኸ ክንደይ ደረቕ እዩ ዘረብኡ። ዋ። ደሓን ሕማቕ እንተተሰሚዐክን ይቕሬታ ግበራለይ። ዋ። ጽሉል። ዋ። ዘሎ ሓበሬታ ክነግረክን ኢለ እየ። ሓቁ እዩ ዝወደይ፣ እዚ ጸሓይሲ ሰሪሑሎም እዩ። ክልተ ሰለስተ ዘረባ ተተዛሪብክዮም ርእሶም ኣይዝክርዎን እዮም ዝበልዕዎ ክብሉኒ ብሓቆም እዮም እዞም ደቀይ። ኣይ፣ ተጋግዮም እዮም። ደሓን ንዝክር እንዲና፣ ስለ ዝዘከርናዮ እንዲና ክነግረክን ጸኒሐ። ዋ። እንድሕር ከምኡ ኮይኑ ደኣ ምሂርኩሞም ናይ ጽሉላት ክትምህርዎም ኢኹም ማለት እዩ። ኖ፣ ናይ ጽሉላት ተኾይንና ንምህሮም ትምህርቲ ጥራይ ዋ፣ ከምዚ ትምልሰለይ ዘለኻ እንድሕር ኮንካ ደኣ እሞ ናብ ካልእ ዘሰጋግር ደኣ ናይ ጽሉላት ክትምህር። ዋ። ወይ ጠንቂ። ኖ፣ ኣይኮነን። ዋ፣ ትም በለኒ። ዋ። ጠንቂ። መን ኢኻ ደዊልካ ዘለኻ? መን ኢኻ ደዊልካ ዘለኻ? ወይለከይ፣ ዋይ፣ ሕራይ በል ዝወደይ። ሄሎ። መርሓባ። ሕራይ፣ መን ኢኻ ደዊልካ ዘለኻ? መን ክብል? ኣታ ቆልዓ፣ ኣነ ኣዴኻ ንጽህቲ እየ። ሕራይ ማማ ንጽህቲ። እዋ፣ እንታይ ደኣ? እዛ ቴሌፎን መን ይሂብክን እዛ ቴሌፎነይ እሞ ማማ ንጽህቲ? ምሳኻ ዝመሃሩ ነበሩ ቆለውዕ ኣብ ሃገረ ኢማራት እዚ ዱባይ ኣብኡ መጺኦም ካብኡ እየ ወሲደያ። ሕጂ ኮነ ኢለ ናብዚ ዓዲ መጽየ ክምህሩ ኢለ እዮም ዝምጽአዮም። ንስኻ ከኣኒ ዘይኸውን ዘይከውን ኣይምህርን ኢልካኒ፣ ሕራይ ተወዲኡ ኣሎ። ዋ፣ ሕጂ ብዙሕ ኣይትዛረበኒ፣ ርእሰይ ይሕመኒ ኣሎ። ዋ። ሰላም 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 ደቂ ዓበይቲ፣ ሰላምኩምን ቅሳነትኩም ውሓዝ ዝኾነልኩም ሰናይ ምንየተይ እዩ። ነቶም ኣብ ሕማም ዘለኹም ጥዕና፣ ኣብ ስራሕ ዘለኹም ኣሳልጦ፣ ኣብ ጸበባ ዘለኹም ድማ ራህዋ እናተመነኹ፣ ከምቲ ቅድሚ ሕጂ ኣብ ይካዋር ቲቪ ወዲ ሃይለ መስመር ዩቱብ ቻነል ንራኸቦ ዝነበርና፣ ሕጂ ድማ በዛ ንእሽቶ መጽሓፍ ክንራኸብ ኢና። ኣብ ስራሕ ውዒልኩም ኣብ ትምህርቲ፣ ኣብ ዕላል ጸኒሕኩም ኣብ ጻውቲ፣ ድኻም መዘርዘሪ፣ ፍስሃ ንዓኹም ኣንበብቲ። ሓዙ ተቋደሱ፣ ሓዙ በብሓንቲ። መጽሓፍ ቸጦ ከም መኽፈቲ ሸውሃት ንንባብ፣ ከም መሸላ ዓድና ንምዕንባብ፣ ፍንሽር ግይጽ እናለት ኣርሓባብ፣ ምሳኹም ንምርኻብ ኣርሓባብ መጽሓፍ ቸንጦ። ከም ንሰላጣ መተሓውስቲ ኣቸቶ፣ ጸበል ዋዛ፣ ብሂላትን ጥቕስታትን ኩሉ ብሩንቶ፣ ኩሉ ፍኒቶ ሒዛ ደበኽ ኢላ ኣላ መጽሓፍ ቸንቶ፣ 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 ቸንቶ። ክልተ ሸውዓተ ክትኮነኩም እያ፣ ከም ጋብር ደርዓንቶ። ክትረኽቡዋ ምስ ትደልዩ ወይ ድማ ኣብ ምዝርጋሓ ኢድኩም ክትሕውሱ ምስ ትምነዩ፣ ቴሌፎን ቁጽሪ ኣብዚ ታሕቲ ኣለኩም። ኣኽባሪኹም ወዲ ሃይለ ብማዕዶ ዝልለ ከም ካቴድራል ሓሰተልኩም ስጋቦ ኢለ መጽሓፍ ቸንቶ ሒዘኩም መጽየ ኣለኹ። ኣንብብዋ፣ ተወነሱላ፣ ተኸየፉላ። መጽሓፍ ቸንቶ። ሄሎ። ሄሎ። መርሓባ። መርሓባ፣ ሮቤል ዶ ትኸውን? እወ። ከመይ ውዒልካ ሮቤል? እግዚኣብሔር ይመስገን። ኣዴኻ ሓረጉ እየ፣ ትፈልጠኒ ዶ ትኸውን? ኣደ ብርኽቲ እየ። ሓረጉ? እወ ሓረጉ፣ ኣደ ብርኽቲ። ብርኽቲ ኢልኪ? ብርኽቲ ተስፋጽዮን። እወ። ሓረጉ? 2018 ኣብ ካርቱም ተመሪዓ። ሕጂ ኣብዚ ሃገረ ካናዳ ስለ ዘላ ተረዲኻኒ? እወ። ቴሌፎኑ ከምዚ ኢላ ስለ ደለ ኢላትኒ፣ መርዓ ኣለና ንዕለት 23 ወርሒ 5። እወ። ሕጂ ግዲ ንሱ ክውዕለልክን ኣለዎ፣ እሱ ጽቡቕ እዩ ኢለን ስለ ዝበላነሲ፣ ሕጂ ቴሌፎንካ ካብ ሰብ ኢና ኣምጺናያ። እወ፣ እወ። እወ፣ ሕጂ ንዕኡ ዕለት 23 ሲ ከመይ ኢኻ? ናጻ ዲኻ ወላ እንታይ እዩ? ትሑዝ ከይከውን ኣቐዲምክን ንገርኦ ኢለናና ሕጂ። እዋይ፣ እወ፣ እታ ዕለት 23 ተታሒዘ ኣለኹ። ብዙሕ እንዲ መርዓ። እሞ ትፈልጦም ደኣ፣ እዋይ። እሱ ጸገም የብልክን። ኣበይ ክትገብርዮ እሞ እቲ መርዓ? ኣብዚ ኣበይ እዩ ኣዳራሽ ሒዝክን ዘለኺ? እዚ ላቫንደር ድዩ ድብልዎ? እንታይ እዮም ድብልዎ? እዚ ናይ ካናር ዘሎ። ላቫንደር? እወ፣ ላቫንደር እንዲ ሽሙ። ላቫንደር እንድሕር ኮይኑ፣ ኣነ ኣብታ ጥቓ ስለ ደለኹ፣ እወ። ኣብታ ጥቓ፣ ኣነ ጀበናብ እየ ደለኹ። እወ። ሕጂ ላቫንደር ተታሒዛ እንድያ ደላ። ንዕለት 23 ተታሒዛ ኣላ። ንሕና እኳ ሓዝናዮን እንዲና ዘለና እቲ ሳላ ሕጂ። እታ ጓለይ ግን ሕጂ ከምኡ ክትብለና ጸኒሓ፣ ላቫንደር እዩ ጽቡቕ ገለ ክብለና ጸኒሐን። ሕጂ ምስቲ ሰብ ብዝሒ ገለ ስለ ዘለና፣ እወ። ኣብኡ ክንገብሮ ስለ፣ እወ። እወ። ሕጂ እንታይ ትገብሪ መሲልካ? ዕለት 23 እወ። መርዓታት መዓት እዩ ደሎ፣ እተን ሳላታት ኣብኣ ደለዋ ተታሒዘን እየን ደለዋ። ሕራይ፣ እዚ ወደይ፣ ከላስ እሞ መዓስ ኢኻ ንስኻ እቲ ናጻ ዘለኻ ኣብተን መዓልትታት እሳን ንገረና እሞ፣ ንሕና ስለ ዘይሓዝናዮ ስለ ዘለና ክንነግረካ። በስ፣ ኣነ ካብኡ ካብ ዕለት 23 እንድሕር እዩ ደሎ፣ እወ። ናጻ እየ ደለኹ። ዕለት 25 ከ? ወል መጽ ኣለኹ። ግርም፣ በስ። ዕለት ሕጂ 20 ዕለት 25 እንድሕር ደሊኺ፣ እወ። ኣነ ነቶም ኣብቲ ናይ ሳላ ኣብኡ ከይደ ይተሓባበረኪ፣ ክተሓባበረኪ ኣብታ ድገፍሐት ሳላ ዋጋ፣ ዋላ ኣብ ዋጋ ክሕግዙኺ ከም ዘለዎም እወ። ገለ ዘለዎም ኣነ ብጎኒ ከለኹ ቴሌፎነይ ሒዝኪ ኣለኺ ደውልለይ። ጽቡቕ ዝወደይ፣ ጽቡቕ ዝወደይ። እዛ ጓለይ እውን ከምኣ ኢላትኒ። ሕጂ እቲ ኢላትኒ መሳርሕያት ገለ እንታይ እዩ ደለካ? ኩሉ እቲ ዓበይቲ መሳርሒታት እዩ ደለኒ። እዚ እንታይ እዩ? እምብልታ፣ እምብልታ ድዮም ድብሉ? እዚ እምብልታ፣ እሱ ከ ኣለካ ዶ? እዋይ፣ እምብልታ ዶ ኣለይ እዚ ዓዲ? እንታይ ኢና ኢለዮ ዝወደይ ደይ ኣነ ጋሻ እየ። ኣይሕዝዎን ድዮም ኣብዚ ዓዲ? እዋ፣ ኣሕዝዎ ደኣ ኣብዚ ደኣ ሱዳናውያን እንድዮም ተሓበሻን። ኦኬ። እቲ ዋጣ ኸ? ዋጣ፣ ዋጣ። ዋጣ ዳ ኣሎ። ዋጣ ኣሎ ምሽ? ኣሎ። ጽቡቕ። ባዕልኻ ኢኻ ትሕዞ ምሽ? ላላ፣ ባዕለይ ደኣ ኣበይ ኣለዉ። እዋ። ኣንታ ረቢኤል ወደይ እሞ እዛ ጓለይ ከኣ በጀካ ንሱ ካልእ ወላ ሓንቲ ክስታ ከይትገብርያ ኢላትና። ኣብቲ እንታይ ሽሙ ሓደ ክኾነልና የለን ኢለን ዘለዋ። እዋ፣ እወ፣ ብጀካ እሱ ካልኣት ንዓይ ትመርዓወኒ እምበር። ኣንታ ረቢኤል ወደይ፣ እንታይ እየን ዝብላኻ ዘለዋ እዘን ቀለውዕ? ጸይቅታት ሸበጥ፣ ሸበጥ ኣለካ ሰይ ተውፅኦ ኢለናኻ። እዋ፣ ሓዳር እንዴ? እዋይ፣ እዚአን ጸይቅታት እንታይ ሸበጥ ኣይግደስን እዩ። እዋ፣ ሓቅኻ ምምስሳልካ ጽቡቕ እዩ ዝወደይ። እ? እዋ። እዋ፣ ከምኡ ጌርካ ከማን ተተወፂኡ ዝወደይ። እዋ፣ እሱ እዩ። እዋይ፣ እንታይ ደኣ ክንወደይ? እዚ ዋጣስ የለን ኢልካዮ እታ ረቢኤል ወደይ? እዋ። እፍ። ዋጣ የለን እንደ ኢለከ። እወ እሞ እታ ረቢኤለይ ንስኻ ክትከውን ኣለካ። ካልእ ሰብሲ እንታይ እሞ ክገብረልና እዩ? እተን ቆለውዕ ኸኣ በጀካ ረቢኤል ዝብል ኣብቲ ኣፈን ካልእ ወላ ሓንቲ እኳ እዩ ዘየለ። እወ፣ ሓቅኺ፣ ሓቅኺ። እዚ መን እዩ እቲ ሓደ፣ እዚ ስልስየ፣ ስልስየ ድዩ ድብል? መን እዩ እሱ? ስልስየ? እወ፣ ስልስየ፣ ስልስየ ድዩ ገለ ድብል ምሽ ኣሎ። መን እዩ ትደርፍ? ብርሕ ኢሉ ጸጉሩ። ስልስየ ድብል እንደይ ሓንፋል ማ ግዜ እየ ዝሰምዖ ዘሎ። ቆቢዕ፣ ቆቢዕ ገብር፣ ቅድሚት ገለ ገብር። ስላስየ፣ ስላስየ ኢሉ ደርፍ። ኣይ፣ እሞ እዚ ዲያቆን ወይ ቀሺ ገለ ከይከውን። ኣነ ፍለጡ እታ ረቢኤል መልሓሶም እንድዮም ዝቕልፍዎ ኮይኖም ሙሉእ ሙሉእ ድየውፅዎ። ሕጂ እቲ ናትካ ድምፂ ሲ ኣብቲ ታሽሙ ክሰምዖ ጸኒሐ ኣብዚ ቴሌቪዥን እወ። ሕጂ ሰዲዳትለይ ሲ ሙሉእ እወ። ጽቡቕ ማለት ኣነ ሕጂ ምስ እዘን በዓል ገነት እወ። ምስአን እንድየ ነይረ ነ ኣይትፈልጠንን ትኸውን ኢኻ። ኣብዚ ኣዲስ ኣበባ እያ መውኣለይ ነይረ። ሕጂ እየ ናብዚ እወ። መጽየ። እወ። ሕጂ ኣብቲ ናይታ ሽሙ ተምሂርናየን ዲና። ሕጂ እቲ ኣየናይ? እቲ ድምፂ ናትካ ሲ ብጣዕሚ ሙሉእ ሙሉእ ስለ ዝኾነ ፈትየዮ። እቲ በኳል ናትካ ጽቡቕ እዩ ዝወፅእ። እስኽን ዲኽን ፈቲኽና ዋላ ደቅኽን? ኩላህና፣ ኩላህና ረቢኤል ወደይ፣ ወላ ኣብዚ ቴሌቪዥን ርኢናዮ፣ ጽቡቕ ርኢናዮ፣ ጽቡቕ ርኢናዮ ዝወደይ። ሰይ፣ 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 ጽቡቕ። ባዕራ ኸመ። ንጓለይ ዲኻ ሓሲብካ ኔርካ? እ? ንጓለይ ዲኻ ሓሲብ? ኣይተመርዓኻን ዲኻ ረቢኤል ወደይ? ተመርዐ እምበር እንዳፈታሕክወን። እይ! እሞ ሃየ፣ ሃየ እምበር፣ እንድሕር ምሳና ተሰማማዕ እምበረይ። እወ፣ እ? ሓቅኽን። እዋ፣ እተን ትሕዘን ከ ዓበይቲ እየን መስለኒ። ዓበይቲ? እዋ፣ እሰን ደኣ እሞ እንተ ኾነኻ? እዋ፣ ደቂ ሎሚ ዳ ደይ ስቕ ኢለን እየን። ዋ፣ መሓዝ ምስ ሓዙሲ፣ መሓዝናካ እታ ረቢኤል ወደይ። ዋይ። እዋ። ሕራይ በል ረቢኤል ወደይ፣ ክድውለልካ ኢና ወላ ጽባሕ። ኣይ፣ ኣይ። ሕራይ። ሄሎ። ሄሎ። ሄሎ፣ መርሓባ፣ ረቢኤል? ሄሎ፣ ሄሎ። ረቢኤል። ና ረቢኤል ወደይ። እንታይ ደኣ ቻው ኣይተባሃሃልናን እኳ። ዋይ፣ ኤና ኢለዮ እታ ሮቤል ወደይ። ዋሃከ። ደሓን ሮቤል ወደይ፣ ምስዘን ቆለውዕ ንዘራረብ ኣለና እንዶ? ምስ ብርኽቲ ኸኣ ክንዘራረብ እንዲና ሕጂ። ጽባሕ ግድን መልሲ ክንነግረካ ኢና። ንዕለት 25 ደሓን ናጻ ስለ ዘለኻ፣ ንዕለት 25 ወላ ክንገብሮ ኢና። ሕጂ እቲ ሳላ ከኣኒ ኣስኻ ኣብ ዝፈተኻዮ፣ እቲ ሰብ ናህና ብዙሕ ስለ ዝኾነ ሮቤል ወደይ፣ ኣብቲ ዝፈተኻዮ ሳላ እስኻ ባዕልኻ ትገብሮ። ግን ንስኻ ክትውዕል ኣለካ ሮቤል ወደይ። ሓራይ ርሻነይ። ሓረጉየ ሮቤል ወደይ። ሓራይ ርሻነይ። ዋ፣ ሕራይ በዚ ወደይ። ሄሎ። ሄሎ። መርሓባ፣ ዮሃና ዶ ትኾኒ? እዎ። መርሓባ ዮሃና ጓለይ፣ ከመይ ሓዲርኪ? እግዚኣብሔር ይመስገን ሰናይ። ካብ ድቃስኪ ተስየኪ ማዕለሽ። ጸገም የለን። ከመይ ኣለኺ? ደሓን ደለኺ? ኣምላኽ ይመስገን ሰናይ። ወይ ዮሃና፣ መዓስ ድኣ መጺኺ ብዛ ዓዲ ጓለይ? ሶፊ። ጽቡቕ ኣለኺ? ሶፊ ነሲኻ? እ? ሶፊ ዲኻ? መን ኢልክኒ? ሶፊ። ዋይ። ላ፣ ተጋጊኺ ኣለኺ እዛ ጓለይ። መን እዩ ሶፊን? እ? ሄሎ። ኦኬ፣ ደሓን ኣምላኽ ይመስገን ሰናይ። ንጽህቲ እየ፣ ንጽህቲ እዛ ጓለይ። ንጽህቲ? እወ፣ ንጽህቲ። ኣደ ብርኽቲ። እ? ኣደ ብርኽቲ፣ ኣደ ብርኽቲ። መን ብርኽቲ? ወይ፣ ኣብቲ ወፂኣ ኣላ እምበር ከራኽበኪ እየ፣ ጽንሒ ደሓን። እ? ኣይ፣ ተሽኩዕኒ ኣለኹም። እ? እንታይ እዚኣ መዘንጋዕ ካሜራ ድያ ዋላ እንታይ? ዋ፣ ዮሃና ጓለይ። ኣታ ወዲ ሓጎስ ዲኻ ወይ ሶፊ ኢኻ? ዋ። ኦይ፣ ሕራይ በል ደሓን ክምለሰኪ። ናይ ወዲ ድምፂ እንዳኣተወሲ። ብርኽቲ ምስ መፀት ክትድውለልኪ እያ ባዕላ።